እሺ፣ እዞም ቅድም ኢሎም ተመርዐዩ ዘይፈለጡ ተጋግዮም ሓጢኣት ሰሪሖም ንብል። ካብ ኸዚ ትምርዐዩ ሰባት ግን ሓጢኣት ካብ ምስራሕ ክትቁጠቡ እኒኦም። በዚ ምኽንያት ህይወቱ ከም ዘሕለፈ ብማዕከናት ዜና ክግለጽ ቀንዩ ኣሎ ማለት እዩ። እንታይ ብዘይ ክስቶ ሞት ክትደሊ ከምዚ ኢልኪ? ሰብ ደኣ ደሓን ኣበይ ክሪኦ? ሽዑ እኮ እስቲ ምሸት ዋላ ክንዘናጋዓልና ንሕና ጥራይ ኢና ክንዘናጋዕ። እንተኾነ ግን እቲ ቀዳማይ ምኽንያት ማይክል ታይሰን ናብ ውድድር ዝተመለሰሉ ጉዳይ ገንዘብ ምዃኑ ፍሉጥ። ነዘን ኣዴታት ንጓለን ንኽምርዖ እዩ ዝሓተን ዘሎ። ኣቦታት ናበይ ከይዶም ግን ኣይፈለጥኩን። ኣቦታት እዮም ዝሕተቱ ነይሮም ብባህልና። እታ ጓልኩም እውን መቸም ማይ ስቲ ዘበለት እያ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ትሕዝቶ ተመሊስና ኣለና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ዕርኪ ኮንኩም ሳብስክራይብ ኣይትርስዑ። ቅድሚኡ ግን ሓድሽ ነገር ሒዘልኩም መጺአ ኣለኹ። ኣብዛ ትርእይዋ ዘለኹም ዊንታና ኢንተርቴይንመንት እትብል ሓደሽቲ ፊልምታት ተሰሪሖም ዝተወድኡ ፊልምታት፣ ፊቸር ፊልም ከምኡውን ተኸታተልቲ ፊልም ተዳልዮም ኣለዉ። ስለዚ ኣብዛ ቻነል እዚኣ ክዝርግሑ እዮም ማለት እዩ። ዊንታና ኢንተርቴይንመንት ትብል ኣብ መጀመርያ ኮመንት እውን ክገድፈልኩም እየ። ስለዚ ካባኹም ንደልዮ ሳብስክራይበርስ እዩ። ስለዚ ሳብስክራይብ ምግባር ናይ ወትሩ ተኸታተልቲ ናይታ ቻነል ንክትኮኑ ብኽብሪ ይዕድመኩም። ኣብ ቀረባ እዋን ብብዙሕ ወይ ከዓ ብብሉፅ ፊልምታትን ክንምለስ ኢና ማለት እዩ። ስለዚ ኣብዛ ቻነል እዚኣ ሳብስክራይብ ምግባር ተኸታተልቲ ክትኮኑ ይዕድመኩም። ስለዚ ናብቲ ናይ ሎማዓንቲ መደብ ንኺድ። Let's go። ቺፖ ካፊሪ። ስለዚ ጋይስ፣ መጀመርያ በቲ ኣዘናጋዕቲ መደባት ክንጅምር ኢና። ከም ዝፍለጥ ኣብዚ ሕጂ እዋን ወይ ካብ ጉንበት ማለት እዩ፣ ጉንበት ብሓበሻ ጥራይ ዘይኮን ብሃይማኖትና ማለት እዩ፣ ቀንዲ ብሃይማኖትና ናይ መርዓ እዋን እዩ። ተረዲእኹም ኣለኹም? ስለዚ ኣብዚ ሕጂ እዋን ብዙሕ መርዓ ዝካየደሉ እዩ፣ ብዙሕ ንቡር መርዓ ዝካየደሉ እዩ፣ ብዙሕ ከዓ ዘይንቡር መርዓ ከዓ ኣሎ። ስለዚ ሓደ ካብኡ ከም ትሪእዎ ዘለኹም "We found a bride in Eritrea" ብላ ኣሎ። ስለዚ መርዓት ኣብ ኤርትራ ረኺብና ብሉ ኣለዉ። ከም ትሪእዎ ዘለኹም ኣዴታት እየን ዝሕተታ ዘለዋ። ኣቦታት ናበይ ከም ዝተሓብኡ ይፈልጥ እየ፣ ግን ኣዴታትና ብናይጀርያውያን ሰብኡት። ባህሊ ሼር ይገብሩ ኣለዉ። ከምዚ ኢልካ ምትሕትታት ኣብ ናይጀርያ ኣሎ ድዩ የለን ኣይፈልጥን እየ፣ ግን ፍርቃ ፍርቂ ክገብርዎ ኣለዎ መስለኒ፣ ምሾ? In Eritrea. I am asking permission to marry your daughter. ነዘን ኣዴታት ንጓለን ንኽምርዖ እዩ ዝሓተን ዘሎ። ኣቦታት ናበይ ከይዶም ግን ኣይፈለጥኩን። ኣቦታት እዮም ዝሕተቱ ነይሮም ብባህልና። ብናይ ናይጀርያውያን ግን ኣዴታት እየን ዝሕተታ መስለኒ። ኣዴታት ናብ ቅድሚት ኣለዋ። So you have looked all through Nigeria. You did not find a beautiful girl. Is that true? It just, you can't, but you know, you can't. Love is Oh, love is not enough. Come to me, my lover. All right. He said he couldn't find a girl in Nigeria, so he came to Eritrea. So we're gonna give him a girl in Eritrea. But before we give you a girl in Eritrea, you've got to do some exercises. Are you ready, groomsmen? Groomsmen. ናይጀርያ ምስ ኤርትራ ዋላ እቲ ባህሊ እዮም ሼር ዝገብሩ ዘለዉ ማለት እዩ። ኤኒዌይስ፣ እንታይ ድበሃል? ፈረይትን ጸገይትን ይበሎ። ግድን እዩ። ብፍላይ ኣብዛ ቪድዮ እዚኣ ሲ ብዙሓት ሰባት ርኢኩም ኣብ ከም ሕርቃን ዘዛረበኩም ብዙሓት ሰባት ነይርኩም፣ ግን ንቡር እዩ። ሰብ ፋሕ እንድሕር ኢሉ ኣብ ዝኸዶ ክዛመድ ወይ ከዓ ከምዚ ሪሌሽንሽፕ ክፈጥር ሲ ግድነት እዩ። ብኣና በዚ ጀነሬሽን ኣይተጀመረን፣ ካብ ቀደም ዝነበረ እዩ። ብሓፈሻ ዋላ እቲ ሓበሻ ዝበሃል ሽም እውን ትርጉሙ ፈሊጥኩም ኣለኹም ሾ? ስለዚ ንቡር እዩ፣ በዚኦም ኣይተጀመረን። ፈረይትን ጸገይትን ይበሎም ኢልኩም ሕለፉ ጥራይ። እምበር ኣዋልድና ሓበሻ መጻምዲ ክረኽባ ከለዋ ማዕረ ክንደይ ሕጉሳት ምኾነን በዛ ቪድዮ ክንርእዮ ንኽእል ኢና። ከምዛ መርዓ እዚኣ ሲ ሕጉስቲ የላን። ኣወዳት ወርቂ ንዘይምሽላም ዝገብርዎ ቃልሲ። ሃይማኖት መጽሓፍ ሲ፣ ኣብ ናይ ሃይማኖት መጽሓፍ ሲ ክትምርዖ ተለኹም ሲ ወርቂ ግዝኡ ዝብልስ የለን። የለን፣ ሓቂ እዩ። ወርቂ ግዝኡ ዝብል የለን። እሺ። እና ምናልባት ኣወዳት ኣብ መርዓኹም ወርቂ ብምግዛእኩም ጥራሕ ሓጢኣት ትሰርሑ ኣለኹም ትኾንኩም ካል። ሓጢኣት ትሰርሑ ትህልዉ ትኾኑ ኢኹም። እሺ፣ እዞም ቅድም ኢሎም ተመርዐዩ ዘይፈለጡ ተጋግዮም ሓጢኣት ሰሪሖም ንብል። ካንኸ ዝትምርዐዩ ሰባት ግን ወርቂ ምግዛእ ሃይማኖትና ስለ ሊኣዘዞ ሓጢኣት ካብ ምስራሕ ክትቁጠቡ እኒኦ። ሓጢኣት ካብ ምስራሕ ክትቁጠቡ ኣለኩም። እዚ ናይ ብሓቂ ንውልቁ ምኽንያት ደልይዋ ኣሎ። That's why ኣብ ቲክቶክ መፂኡ ዝምህር ዘሎ። ብራዘረይ ናተይ፣ ዝኾነ ነገር ክነግረካ ኣለኒ። እታ ሄዋን ተስኻ ተፍቅራ ማለት እዩ፣ ናይ ኣርሰናል ደጋፊት ተዘይኮይና ኣባርራ። ኣውፃያ፣ ኣውፃያ። እሳ ኮነት እንታ ጓል፣ ንሳ ኮነት እንታ ኣምላኽ ሓሲብልካ ዘሎ ጓል፣ እሳ ኮነትን። ሃሌሉያ። ተረዲእኩም ኣሎ ምሾ? ናይ ኣርሰናል ደጋፊት ንምንታይ ክትኮን ኣለዋ? ናይ ሲቲ እንተኮይና ኸ? ናይ ኣርሰናል ን20 ዓመት፣ ን20 ዓመት ብዘይ ዋንጫ ክትከይድ ትኽእል ዓቃል ክትከውን ስለ ትኽእል እዩ። እሱ እዩ ተቐንዲ ምርጫ፣ ካልእ ኣይኮነን። ስለዚ ናይ ኣርሰናል ክትኮነልኩም ኣለዋ። ሓቂ እዩ። ድገፍ። ብዛዕባ ኣርሰናል ዜና ካብ ኣምፀና ኣብ ኬንያ ዘጋጠመ ሓደ ኣገራሚ ዜና ክነግረኩም። ኣገራሚ ጥራይ ኣይኮነን፣ ኣሕዛኒ እውን እዩ። ምክንያቱ ሞት ስለ ዝኾነ ማለት እዩ። ኣብ ዝሓለፈ ሰሙን ሰንበት ኣርሰናል ንክትዕወት ማንቸስተር ሲቲ ክትሰዓር ነይርዋ ወይ ከዓ ማዕረ ክትወፅእ ነይርዋ ማለት እዩ። ምክንያቱ ብጎል በሊፃ ኣርሰናል ምተዓወተት ነይራስ። እንተኾነ ግን እዚ ክኾን ኣይከኣለን። ኣርሰናል ዋንጫ ክወስዱ ይከኣሉን። በዚ ምክንያት ከዓኒ ሓደ ኣብ ኬንያ ዝቕመጥ ደጋፊ ኣርሰናል በዚ ምክንያት ህይወቱ ከም ዘሕለፈ ብማዕከናት ዜና ኬንያ ክግለጽ ቀኒሎ ማለት እዩ። ኣዝዩ ዝሕዝን እዩ፣ ኣዝዩ ዝሕዝን እዩ። ምክንያቱ ቅድሚ ሕጂ ብተደጋጋሚ እዚ ዜና እዚ ወይ ከዓ ከምዚ ዓይነት ዜና ቅድሚ ሕጂ ብተደጋጋሚ ሰሚዕኩም ክትኮኑ ትኽእሉ ኢኹም። ኣብ 2015 ሓደ ደጋፊ ኣርሰናል ኣብ ኬንያ ዝቕመጥ ሕጂ እውን ምስ ማናኮ ዝነበራ ፀወታ ናይ ቻምፒየንስ ሊግ ኣብኡ ኣርሰናል ስለ ዝተሳዕረት ህይወቱ ሕሊፉ ነይሩ። ካልእ እውን ቅድሚ ሕጂ እውን ከምኡ ክሳብ እዚ ሕጂ እዋን ሰለስተ ሰሚዑ ኣለኹ ማለት እዩ። ስለዚ ኣዝዩ ዝሕዝን እዩ። እዞም ኩዕሶ ከም ሲሪየስ እትርእይዎ ሰባት ኣርሰናል ስለ ዝተሳዕሩ ከይተደረርኩም ተሓድሩ፣ ማንቸስተር ስለ ዝተሳዕሩ መዓልትኹም ሕማቕ ዝውዕል ሰባት ተጠንቀቑ። ከምኡ ዓይነት ባህርታት ግደፍዎ። ምክንያቱ ከም ዝፍለጥ ኩዕሶ ንመዘናግዒ ተፈጢሩ ካብ ሶኒ ክሳብ ዓርቢ ሰብ ኣብ ስራሕ እዩ ዝውዕል። ስለዚ ቀዳመ ሰንበት ክዕርፍ ኣሎ። ብዙሕ ኣማራፅታት ናይ ዕረፍቲ ከ ኣሎ። እቲ ቀንዲ ኣብዚ ሕጂ እዋን ሰብ ዝጥቀመሉ መስተ እዩ። ናይት ክለብ ኸይድ ወይ ከዓኒ መስተ ዝርከቦ ቦታታት ይኸይድ። ካብኡ ዝሓሸ እዩ ስፖርት ምክትታል፣ ካብኡ ዝሓሸ እዩ። ምክንያቱ ሰዓት ምፈረቓን ንትድግፋ ጋንታ ቀዳሚ ይኹን ሰንበት ሓንቲ መዓልቲ እንድሕር ርኢኻሲ ፅቡቕ ነገር እዩ። ምክንያቱ ብዙሓት ብዙሓት ኣብነታውያን ሰባት ከማኒ ከም መዘናግዒ ዝጥቀሙሉ ስፖርት ስለ ዝኾነ፣ ሓደ ትፈትዎ ስፖርት ምክትታል ከም መዘናግዒ ናይ ብዙሓት ኣብነታውያን ሰባት እውን ስለ ዝኾነ፣ ኩዕሶ ምርኣይ ወይ ከዓ ከም መዘናግዒ ምጥቃም ሲምፕል ነገር እዩ። ካብኡ ሓሊፉ ግን ክሳብ ሞት ደረጃ ወይ እውን ዓበይቲ ሓደጋታት ኣብ ነብስኻ ክተውርድ ግን ዝወሓጠልካ ኣይኮነን። ስለዚ ብኩዕሶ ፅሉላት ዝኾንኩም ሰባት ተጠንቀቑ። ቆራጭ ሽፎን ክገብር ምስ በልክዎ ሽፎን ይሕሸኪ ኢልኒ። ሃይ ሴመይ፣ ከመይ ውዒልካ? ደሓን ዲኻ? ሄሎ ስምር፣ ሰላም፣ ከመይ ውዒልኪ? ራእየ እሞ እዛ ክዳን ሴሚ ማዕረይ ክትፅቦ ምሽ፣ ብዓርብታ እንድየ ሰይድናኒ፣ ሕጅስ ነቲ በርዝደይኪ እዚኣስ ምሸት ኣብቲ እንዳ ሻሂ ምስ ወፃና ምሸትሲ እዚኣ ከመይ ፅብቕቲ ዶ ገለ ኢለናኒ። ኣነ ሕጂ ፈትየ እያ። ከመይ ንስኻ? ማለተይሲ ነዊሓ፣ ነዋሓ እታ ክዳን ኣይፀላእኽዋን ኣነ። እንታይ እዩ ዛይስለ? ግዛለይ ጥራሕ ኣይትብለ፣ ኣይፅለን። ግዛለይዋ። ኣንታ ግዛለይ ዳ ከመይ ገይረ ክብለካ? ብዓርብታ እምበር ምረፂ ኢለና ነዚ ንበርዝደይ ክገዛለይ ደልየን። ሕጂሲ እቲ ክዳን ነዚ ሰይድናለይ ከምዛ፣ ከምዚ ሕሸኪ፣ ከምዚ ፅቡቅ ገለ ኢለን እሞ ኣነ ግን ማራ ፈትየዮ። ሕጂስ ንስኻ ደስ ዘይብለካ ከይከውን ኢለ። በለ፣ ኣነ ርእያ እየ ዘለኹ፣ ካልእ ሰብ ከይርእያ፣ በጃ ከይለክ። እንታይ ዓይነት ክዳን እዩ እዚ? ቀዳማይ መስቀል ነፍሲ የድሊ። ካልኣይ ትርእዮ ኣለኻ እንታይ? እንታይ ብዘይ ክስቶ ሞት ክትደሊ ከምዚ ኢልኪ? ዘእምር መዓልቲ። መሕፈሪ። ሰብ ዳ ደሓን ኣበይ ክሪኦ? ሽዑ እኮ እስቲ ምሸት ዋላ ክንዘናጋዕ ንሕና ጥራይ ኢና ክንዘናጋዕ። ሄሎ፣ ስምዕኒ። ንዓይ ደስ ዝበለኒ ክዳውንቲ ኣይኮነን፣ ተረዲእኽን? ደስ ዝበለኒ ክዳን ኣይኮነን። ናይ ግድን ገዝኤ ትብልዮ የድልየን እንተኾይንኪ ግን ምርጫኺ እዩ። ኣነ ግን ሓንቲ ደስ ዝብለኒ ኣይኮነን፣ ምሳኺ ዝኸይድ ኮይኑ ኣይስምዓንን። ቻው። ስምዕኒ ስምር። ወላ እዚ እንታይ ክትገብሪ? ወላ ሓንቲ ምሳኺ ዝኸይድ ክዳውንቲ ኣይኮነን፣ ተረዲእኽኒ? ወላ ሓንቲ፣ እዚ ይኹን ቀዳማይ ወላ ሓንቲ፣ ወላ ሓንቲ ጥዑይ ክዳን ኣይኮነን። ካልእ ተለካ ካልእ ዝብሎ ግበር። እቲ ዘይኮነ ከዓ ኣገዳሲ ኣይኮነን፣ ናይ ግድን ኣይኮነን ክዳን ክትገዝእ። ዝኾነ ክዳን ጌርካ ክትከድ ትኽእል ኢኺ። ቻው። ዚሩ ዚሩ ፕራንክ እዩ። እንኳዕ ሓቂ ይኮነ። ግን ጽቡቕ መልሲ ናይቲ ወዲ። ጓርዴላ። ጦርና ሽኮሪና፣ ጦርና ሽኮሪና፣ ቆልዓ ኳዕቲት፣ ሓደ ኩሕሎ፣ ሓደ ኩሕሎ። ጓርዴላ ኣብ ኩሉ ይተኻለን ኣይተኻለን። ከማኹም የለን ዝተዓደሎ፣ ዝደለየ። ጓርዲላ ብዝሓለፍና ይጸንሓና ኣሎ፣ ኣይተኻእለን። ዋላ ሓደ ፍልልይ የብሎምን። ኢቭን ጭሕሞም፣ ርእሶም፣ መልክዕ ናይ ገጾም ጓርዲላ ኣብኣ ከሎ። እዚኣ ክትበጽሖ ኣለዋ ንጓርዲላ። ሽምግልና ቲክቶከር። ኣሎ። እሞ ንወርታ ጎተተይ። መጀመርያ ዘምጸና ክንገብር እሞ ካብኡ ድሕሪኡ ኮፍ ክንብል። ጎልጎል ክትኮኑና መሳፍሒ፣ ጸግዒ ክትኮኑና መጸግዒ ኢና ጓልኩም ሃቡና ንብል ዘለና እሞ ትብጻሕኩም በሉና። ወድኹም እሞ ታይ እኒአዎ? ቀዳመይቲ ሕቶ እያ እዚኣ። ናይ ባህልና ቀዳመይቲ ሕቶ። ቲክቶከር። ዋጋ የብሉ ማለት እዩ እምበይ፣ እንታይ እሞ። ቲክቶከራት ኮይና ሰብኣይ ሰበይቲ እሞ እንታይ ኣግኒና ኢልኩምና ኢኹም። ለባም እዩ። ኩሉ እዩ ዝህብ። ኩሉ በቃ ነቲ ኣየዳሉ። ንዝመጾ ተደልዩ ልቢ ይህብ፣ ተደልዩ ላይክ ይህብ፣ ተደልዩ ኮመንት። ንወጸልኹም ደሞ ትጸንሑ ዲኹም? እንታይ እዩ? ክወጽ ነይረ ኣነስ። መጀመርያ ዘምጸና ክንገብር እሞ። ብምንታይ ከመሓድራ እኮ ኢና ንብለና። ዋ፣ ጥጥቖ ዶ ክቕልብ ኣየሀን ባሕቲ። መቸም እቲ ወድና ከምቲ ንብሎ ዘለና፣ ለባም እዩ። እታ ጓልኩም እውን መቸም ማይ ስቲ ዘበለት እያ እኒኣ። ኧረ ጓለይስ ጁስ ለስቲ ለበለት እያ። ጁስ ስቲ እያ። ብስሩ እውን እኮ፣ ነቲ ወድና ተመሪዐ ንኣሜሪካ ክወስደካ ዝበለተኒ እያ። ቡቲክ ሙሉእ ሸሊመ ክወስደካ ዝበለተኒ እያ። ኮፍ ምባሉ ወይ ከፈሉ። ወድኹም ለ ኣማሪክኡ ይኸድ። ንስኹም ለ ድሕሪ ዓመት ምጹና። ተመሪዑ እንተኸይዱ ደኣ እንታይ ክንገብር? እንታይ ክንገብር ተመሊሱ ምርዓዋ። እሞ ላይክ ደክ ብልዓ ኮይኑ፣ ኣታ። ብስሩ እውንማ ካብ መጀመርያ እኮ ጀላቶ መንገዲ ክትበልዕ ምስ ረኣኽዋ እኮ ኣይጥዒትን ሃሳስ እያ ከማኹም ኢለ እየ ነይረ። ዋይ ዋይ፣ ኣቲ እዛ ጓልና ኣዋሪዳትና። ጀላትን ኣብልዐት ርእማ መን ክወስዳ? ይኾነ ኢለ ኣሜሪካ ልገጠር ለይትኾኒ ጓልናስ። ሒዝና ስኡልና ነቐምጣ፣ ከም ብርጭቆ ንሰቕላ ኣብቲ። ቲክቶከር ኣይትሕስርዎም ባ፣ ኣይትሕስርዎም። ባይ ዘ ወይ፣ እዚ እቲ ኬፍ ዝበኒ ቲክቶከር እዩ ብዚ ሕጂ እዋን። እ? ድራማ ናይ ቲክቶክ ዝሰርሕ፣ ሓደ ካብቶም ድራማ ናይ ቲክቶክ ዝሰርሕ ኬፍ ዘለዎ ቲክቶከር እዩ። ቃሉ። ካልእ ኣብ መወዳእታ ከም ሓበሬታ ክንርእዮ ዝደለኹ፣ ንነዊሕ ዓመታት ኣብ ቦክሲንግ ወይ ከኣ ኣብ መኸተ ጉስጢ ብዙሕ ታሪኽ ዝገደፈ ወይ ከኣ ብዙሕ ዓወታት ዘመዝገበ ማይክል ታይሰን ዘይፈልጥ ሰብ የለን። ማይክል ታይሰን ንነዊሕ ዓመታት ኣብ መኸተ ጉስጢ ብዙሕ ታሪኽ ዝገደፈ እዩ። ኣብዚ ሕጂ እዋን ግን፣ ኣብ ጥሮታ ከም ዝርከብ ትፈልጡ ኢኹም። ወዲ 58 ዓመት ኮይኑ ኣብ ጥሮታ ከም ዝርከብ፣ ኣብ ዝሓለፉ ውሑዳት ዓመታት እውን ኣብ ሕማም ይኹን ካልእ ካልእ ብዙሕ ሽግራት ከም ዘጋጠሞ እውን ይፍለጥ እዩ ማለት እዩ። ኣብዚ ሕጂ እዋን ግን ናብ ቦክሲንግ ዓለም ከም ዝተመልሰ ዝገልጽ ወይ ከዓኒ፣ ናብ ሓደ ውድድር ይዳሎ ከም ዘሎ ዘርኢ ኣብ ኔትፍሊክስ ዝዳሎ፣ ሓድሽ ውድድር ከም ዘሎ፣ ፕሮሞሽን ይግበረሉ ነይሩ ማለት እዩ። ማይክል ታይሰን ኣብዚ ሕጂ እዋን ወዲ 58 ዓመት እዩ ዘሎ። ምስ ሓደ ወዲ 28 ዓመት ጄክ ፖል ዝተባህለ ዩቲዩበር ወይ ከዓ ብዩቲዩብ ዝመጸ ማለት እዩ። ምስኡ ውድድር ተዳልዩሉ ዘሎ፣ ኣዝዩ ዝገርም ነገር እዩ። እቲ ኣገራሚ ዝገብሮ እቲ ቀዳማይ ኣብ ዕቤቱ ምዃኑ ማለት እዩ። ኣብ ዕቤቱ እዩ ምስ ሓደ ወዲ 28 ዓመት መንእሰይ ዝወዳደር ዘሎ። ስለዚ እዚ እዩ እቲ ኣገራሚ ማለት እዩ። እምበር ማይክል ታይሰን፣ ትፈልጥዎ ኢኹም፣ ሓደ ቀታሊ ወይ ከዓ እቲ ኣብ ቦክሲንግ ዓለም እቲ ሓደገኛ ሰብ ምዃኑ፣ ትፈልጡ ኢኹም። ኣብ እዋን ጉብዝንኡ ወይ መንእሰይ ኣብ ዝነበረሉ ማለት እዩ። ኣብዚ ሕጂ እዋን ተመሊሱ ውድድር ከካይድ እዩ ዝብል ዝሓስብ ሰብ ኣይነበረን። ምኽንያቱ ዕቤት ስለ ዘሎ፣ ከምኡ ናይ ጥዕና ብዙሕ ጸገማት እውን ኣጋጢምዎ ስለ ዝነበረ፣ ከም ትሪእዎ ዘለኹም ግን ናብ ሓይሉ ተመሊሱ ተባሂሉ፣ ብዙሕ ምሽብሻባት እዩ ዝግበር ዘሎ። እንተኾነ ግን እቲ ቀዳማይ ምኽንያት ማይክል ታይሰን ናብ ውድድር ዝተመለሰሉ ጉዳይ ገንዘብ ምዃኑ፣ ፍሉጥ እዩ ማለት እዩ። ከም ዝፍለጥ ኣብ ሓደ መኸተ ጉስጢ ብሓንቲ ውድድር ብሚልዮን ዝቑጸር ገንዘብ ሒዞም ዝወጹ ወይ ከዓኒ ዓሰርተታት ክሳብ 50 ሚልዮን እውን ሒዞም ወጺኦም። ስለዚ፣ ናይ ቦክሲንግ ተወዳደርቲ ኣብ ሓንቲ ውድድር ብዙሕ ገንዘብ እዮም ዝረኽቡ ማለት እዩ። ብፍላይ ከዓኒ ኣብ ካልእ ኢንቨስት ይገብሩ ተዘይነይሮም፣ እቲ ጸወታ ምስ ገደፍዎ ዳርጋ ገንዘቦም እንዳንቆልቆለ እዩ ዝመጽእ ማለት እዩ፣ ወይ ከዓ እቲ ዘለዎም ሃብቲ እንዳንቆልቆለ እዩ ዝመጽእ። ስለዚ፣ ማይክል ታይሰን ከዓ ከምኡ ከይኮነ ኣይተርፍን እዩ። ኣብ መበል 58 ዓመቱ ናብ ቦክሲንግ ተመሊሱ ኣሎ። ምስዚ ወዲ 28 ዓመት ጄክ ፖል፣ ቆጸራ ተታሒዙሎም ኣሎ ማለት። እዚ ውድድር ብኔትፍሊክስ እውን ብላይቭ ክመሓላለፍ እዩ። ስለዚ፣ ብዙሕ ሰብ ዝጽበዮ ዘሎ ውድድር እዩ። ስለዚ እዚ ውድድር መን ይስዕር ዝብል ናትኩም ግምት ከዓኒ ኣብ ኮመንት ክጽበዮ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ሽሕር ኮይንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ቻው።